ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን ከመይ ትውዕሉ? ሎሚ ሰሉስ 30 ሓምለ ፍርቂ በዓል ፍራን ተዳሎ ዜናታት ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለ፣ ብኣርእስታቱ ድማ ክፍልም። ኣባላት 57 ዙርያ ሃገራዊ ኣገልግሎት ናይ 12 ክፍሊ ኣካዳሚያዊ ትምህርቶም ንምዝዛም ናብ ሳዋ ተበጊሶም። ፌስቲቫል ኤርትራውያን ነበርቲ ሕቡራት መንግስታት ኣሜሪካ ኣብ ዋሽንግተን ዲሲ ብልዑል ማዕርግ ተቓኒዑ። ቢንያም ግርማይ ኣብ ሆላንድ ኣብ ዝተኻየደ ናይ ሓደ መዓልቲ ውድድር ቀዳማይ ወጺኡ። ኔቶን ኤውሮጳዊ ሕብረትን ንሃንጋሪ ንምንጻል ይሰርሑ ከም ዘለዉ ተቓሊሑ። ቱርኪ ኣብ ኲናት ወሽመጥ ቓዛ ኣንጻር እስራኤል ጣልቃ ክትኣቱ ከም እትኽእል ኣሚታ። ቻይናን ኢጣልያን ኩሉ መዳያዊ ዝምድነአን ንምድንፋዕ ክሰርሓ ተሰማሚዐን። ናብ ዝርዝራቱ ክንሰግር፣ ናይ 11 ክፍሊ ትምህርቶም ክከታተሉ ዝሓገዩ ተምሃሮ ዞባ ማእከል 12 ክፍሊ ኣካዳሚያዊ ትምህርቶም ንምዝዛምን ኣብ መበል 37 ዙርያ ሃገራዊ ኣገልግሎት ግቡኦም ንምፍጻምን ናብ ሳዋ ወሪዶም። እዞም ብኣለይቶም ተሰንዮም ሎሚ 30 ሓምለ ኣብ ቀዳማይ እብረ ናብ ማእከል ትምህርትን ስልጠናን ሳዋ ዝወረዱ ተምሃሮ ካብ 15 ኣብያተ ትምህርቲ ዝተዋጽኡ 4612 ኮይኖም፣ 59 ሚእታዊት ካብኣቶም ደቂ ኣንስትዮ እየን። ኣብ ዝተበገሱሉ እዋን ዝምልከቶም ኣካላት መንግስትን ብኣሽሓት ዝቑጸር ህዝብን ኣፋንይዎም። እቶም ተምሃሮ ኣብ ዝሃብዎ ርእይቶ፣ ኣብ ትምህርቶምን ሃገራዊ ግቡኦምን ብኣብነት ዝጥቀስ ውጽኢት ንምምዝጋብ ዘለዎም ድልውነት ኣረጋጊጾም። ኣብ ካልኣይ እብረ ዝወረዱ 53 ሚእታዊት ደቂ ኣንስትዮ ዝርከብኦም 4385 ተምሃሮ ሸውዓተ ናይ ካልኣይ ደረጃ ኣብያተ ትምህርቲ ድማ ዝመጽእ ቀዳም 3 ነሓሰ ክብገሱ እዮም። ተምሃሮ 11 ክፍሊ ዞባታት ደቡባዊ ቀይሕ ባሕሪ፣ ጋሽ ባርካ፣ ደቡብ፣ ሰሜናዊ ቀይሕ ባሕርን ዓንሰባን ኣቐዲሞም ከም ዝወረዱ ይፍለጥ። ብዓርቢ 26 ሓምለ ዝተኸፍተ ዓመታዊ ፌስቲቫል ኤርትራውያን ነበርቲ ሕቡራት መንግስታት ኣሜሪካ ክሳብ 28 ሓምለ ኣብ ከተማ ዋሽንግተን ዲሲ ብልዑል ማዕርግ ተቓኒዑ። ካብቲ ቦታ ብመልክዕ ጸብጻብ ዝበጽሓና ትሕዝቶ ሚካኤል ሓድጉ ከቕርቦ እዩ። ኣስማዓኒ እንዶ ትበሪኽ ድምፂ፣ ንገረኒ ኣጋውል ፀሓይ፣ ክትዓርብ ድያ ክትበርኽ ሰማይ? ኣንታ ዓይኒ ብርከይ፣ ስገመይ፣ ስገመየ፣ ብርሃነይ፣ ብርሃነየ፣ ንዓኻ እንተ ሒዘ። ፌስቲቫል ኤርትራውያን ነበርቲ ሕቡራት መንግስታት ኣሜሪካ ውሕስነት ሰላም ብመኸተ ብዝብል ቴማ ካብ 26 ክሳብ 28 ሓምለ ኣብ ከተማ ዋሽንግተን ዲሲ ብልዑል ማዕርግ ተቓኒዑ። ኣብዚ ዓመታዊ ሃገራዊ ምትእኽኻብ ኣምባሳደራት፣ ዲፕሎማሰኛታት፣ ኣዕሩኽ ኤርትራን ካብ መላእ ኣሜሪካ ዝመጹ ልዕሊ 12,000 ኤርትራውያን ተሳቲፎም ነይሮም። ፈጻሚ ጉዳያት ኤምባሲ ኤርትራ ኣቶ ብርሃነ ገብረሂወት ኣብ ዘስምዖ መኽፈቲ ቃል፣ ናይ ሎሚ ዘበን ፌስቲቫል ምስ ጽምብል መበል 50 ህዝባዊ ፌስቲቫላት ምግጣሙ ፍሉይ ከም ዝገብሮ ብምጥቃስ፣ ኤርትራውያን ኣብ ኣሜሪካ ዝተወደበ ቃልሲ ካብ ዝጅምሩ ኣብ ዝሓለፈ ፍርቂ ዘመን ዝገበርዎ ሃገራዊ ኣበርክቶ ኣብዚ ፌስቲቫል ምጽብራቑ ንመልክዕ ናይቲ ፌስቲቫል ዝደርዐ ኣገዳሲ ገጽ ከም ዝኾነ ገሊጾም። እዚ ንሰለስተ መዓልታት ዝቐጸለ ፌስቲቫል ንታሪኽ ማሕበራዊ ህይወት ገድሊ፣ ተራ መራኸቢ ብዙሃን ኣብ ሰውራን ጽልውኡን፣ ዕድላት ቱሪዝም፣ ፖሊሲታት ዕደና ኤርትራ፣ ዕድላት ሕርሻን ውጽኢቱን፣ ንንጥፈታት ህዝባዊ ዲፕሎማሲ ዘንጸባርቕ ሸሞንተ ቁሸታት፣ ከምኡ እውን ቁሸት ህጻናት፣ ባዛር፣ ኣዘናጋዒ መደባት፣ ሴሚናራትን ኣስተምህሮታትን ዘጠቓለለ እዩ ነይሩ። ብዘይካዚ ንታሪኽ ውዳበን ግብራዊ ተሳታፍነትን ደቂ ኣንስትዮ ኣብ ሃማደኤ ዝምልከት ዓውዲ ዘተ፣ ምልውዋጥ ተመክሮ፣ መድረኽ ስነ ጽሑፍ፣ ከምኡ እውን ውድድር ብልሕን ቁንጅናን እውን ተኻይዱ። ፈጻሚ ጉዳያት ኤምባሲ ኤርትራ ኣብ ኣሜሪካ ኣቶ ብርሃነ ገብረሂወት ንተሳተፍቲ ኣብ ህሉው ኩነታት ሃገርን መጻኢ መደባትን ፍሉይ ጠመተ ኤርትራውያን ኣብ ወጻእን ዘንጸባርቕ ሰሚናር ከካይድ እንከሎ፣ ኣብ ዝተፈላለየ መዳያት ጥዕና ዘተኮረ ሰፊሕ ዓውዲ ዘተ ድማ ብጉጅለ ሓካይም ቀሪቡ። እቲ መደብ ካብ ኤርትራ ብዝኸደት ጉጅለ ባህልን ኣብ ኣሜሪካ ዝነብሩ ኤርትራውያን ድምጻውያንን ሙዚቀኛታትን ብዘቕረብዎ መሰናድኦ ማዕሪጉ ነይሩ። ኣብ መወዳእታ ሃገራዊ ሽማግለ ኤርትራውያን ኣሜሪካውያን ኣብ 2024 ንዝተመረቑ ኤርትራውያን መንእሰያት ብዘመዝገቦ ትምህርታዊ ዓወት ሸሊሙ። ናብ ካልእ ዜና ምስ ንሰግር፣ ብደረጃ ዓለም መበል 16 ግዜ ዝተዘከረት ሃገራዊ መዓልቲ ነድሪ ጸላም ከብዲ ብደረጃ ሃገር ትማሊ 29 ሓምለ ንፈለማ እዋን ተዘኪራ ኣላ። ወኪል ሮኤና ዮናታን የዕብዮ ዘዳለዎ ዜናዊ ጸብጻብ ዳናይት ገብረ ህይወት ከተቕርቦ እያ። 28 ሓምለ ኣህጉራዊ መዓልቲ ነድሪ ጸላም ከብዲ ብውሑስ ጾታዊ ርክብ ቫይረስ ዝጠንቁ ነድሪ ጸላም ከብዲ ንከላኸል ብዝብል ቴማ ሎሚ 29 ሓምለ ኣብ ኣስመራ ተዘኪራ። ኣብ ሚኒስትሪ ጥዕና ዳይሬክተር ምቁጽጻር ተመሓላለፍቲ ሕማማት ዶክተር ኣርኣያ ብርሃነ ኣብ ዘስምዖ ቃል፣ ኣህጉራዊ መዓልቲ ነድሪ ጸላም ከብዲ ብደረጃ ሃገር ንመጀመርያ ግዜ፣ ብደረጃ ዓለም ድማ ንመበል 16 ግዜ ትዝከር ምህላዋ ብምጥቃስ፣ ነድሪ ጸላም ከብዲ ብሓሙሽተ ዓይነታት ቫይረስ ማለት ኤ፣ ቢ፣ ሲ፣ ዲን ኢን ከም ዝኽሰት፣ ብፍላይ ቫይረሳት ቢን ሲን ልክዕ ከም HIV ብደምን ዝተበከሉ በላሕቲ ነገራትን ብግቡእ ዘይመኸነ መሳርሒታት ሕክምና ካብ ኣደ ናብ ዕሸል ከምኡ እውን ብፍንው ጾታዊ ርክብ ከም ዝመሓላለፉን ክሳብ ሞት ከም ዘስዕቡን ገሊጹ። ዶክተር ኣርኣያ ንጸብጻብ ውድብ ጥዕና ዓለም ብምጥቃስ ኣብ ዝሃቦ መብርሂ፣ ኣብ መወዳእታ 2022 ብደረጃ ዓለም ብሰንኪ ነድሪ ጸላም ከብዲ 2.2 ሚልዮን ሓድሽ መልከፍቲ፣ 1.3 ሚልዮን ድማ ሞት ከም እተመዝገበ ብምጥቃስ፣ 63 ሚእታዊት ተሰከምቲ ናይዚ ቫይረስ ኣብ ኣህጉር ኣፍሪቃ ከም ዝርከቡ ኣብሪሁ። ሓላፊት ኣሃዱ ቁጽጽር HIV ኤድስን ብጾታዊ ርክብ ዝመሓላለፉ ሕማማትን ሲስተር ንግስቲ ተስፋሚካኤል ብወገና፣ ኣብ ዝተፈላለዩ ኣካላት ሕብረተሰብ ብዝተኻየደ መጽናዕቲ፣ ኣብ ሃገርና ካብ 1000 ሰባት እቶም 30 ተሰከምቲ ቫይረስ ቢ፣ እቶም ሓሙሽተ ድማ ተሰከምቲ ቫይረስ ሲ ምዃኖም ሓቢራ። ናይ ቫይረስ ቢ ክታበት ኣብ ሃገርና ካብ ዝተኣታቶ ድሮ 22 ዓመታት ከም ዘቑጸረ ጠቒሳ ድማ፣ እቲ ክታበት ዝያዳ ኣድማዒ ንክኸውን፣ ህጻናት ውልድ ምስ በሉ ኣብ ውሽጢ 24 ሰዓታት ክኸትብዎም ስለ ዘለዎም፣ ሚኒስትሪ ጥዕና ነዚ ኣገባብ ንምትእትታው ይጽዕር ከም ዘሎ ገሊጻ። ወኪል ቤት ጽሕፈት ዓለማዊ ውድብ ጥዕና ኣብ ኤርትራ ዶክተር ናንሶ ኤጆፎር ድማ፣ ክሳብ 2030 ቁጽሪ መልከፍቲ በቲ ቫይረስ ብ90 ሚእታዊት ንምጉዳል ክስራሕ ምዃኑ ሓቢሩ። ኣብቲ ዕለት ኣብ መንጎ ተምሃሮ ካልኣይ ደረጃ ዞባ ማእከል ውድድር ክትዕን ሓፈሻዊ ፍልጠትን ክካየድ እንከሎ፣ ንዕዉታት ሽልማት ተዓዲሉ። ትካል ኤሪ ኤኩፕ መሰረት ካሪክለም ኩባንያ ማሽነሪ ካተርፒላር ንኣስታት 2 ዓመት ብውሽጣዊ ዓቕሙ ዘሰልጠኖም 29 ቴክኒሻናት ኣባላቱ ብ29 ሓምለ ኣመሪቑ። እቲ ትካል ካብ ዝምስረት ንኣባላቱን 18 ግዜ ንመሻርኽቲ ኣካላት ድማ ሰለስተ ግዜ ስልጠና ሞያ ቴክኒክ ከም ዝሃበ ዝሓበረ ዋና ኣካያዲ ስራሕ ኣቶ ኣሸብር ኣርኣያ፣ ንዝተፈላለያ ትካላት እውን ንኦፕሬተራት ማሽነርን ቴክኒሻናት ጀነሬተራትን ብክልሰ ሓሳብን ግብርን ዝተሰነየ ስልጠናታት ከም ዝህብ ገሊጹ። እቲ ኣብ ሰለስተ ክፋላት ዝወሃብ ሞያዊ ስልጠና ብገምጋም 3 ዓመታት ከም ዝቕጽል ኮይኑ፣ ሰልጠንቲ ዝመረቑሉ ዘለዉ እቲ ቀዳማይ ክፋል ከም ዝኾነ ጠቒሱ ድማ፣ ኣብ ዝቕጽል እዋን እቲ ካልኣይን ሳልሳይን ክፋላት ከም ዝወሃብ ሓቢሩ። ዝቐሰሞ ስልጠና መባእታውን መሰረታውን ምዃኑ ዝገለጸ ወኪል ሰልጠንቲ ብወገኑ፣ ኣብ መጻኢ ብደረጅኡ ካብዚ ቀዳማይ ዝብርኽ ስልጠና ክውደበሎም ተማሕጺኑ። ኣብ ክፍሊ ቴክኒካውን ሞያውን ትምህርትን ስልጠናን ሚኒስትሪ ትምህርቲ ሓላፊ ጨንፈር ምክትታልን ምርግጋጽን ብቕዓት ትምህርቲ ኣቶ መዓሾ ገብረትንሳኤ ድማ፣ ሰልጠንቲ ንዝቐሰምዎ ፍልጠት ብግብራዊ ዕዮ ክድርዕዎን ፍልጠቶም ናብ ካልኦት ኣባላት ከሰጋግርዎን ተላብዩ። ትካል ኤሪ ኤኩፕ ወኪል ከበድቲ ማሽነሪታት ህንጻን ዕደናን ዘፍርያ ኩባንያታት ካተርፒላር ኣብ ኤርትራ እዩ። ተዓዋቲ ቀጠልያ ማልያ ቱር ዲ ፍራንስ 2024 ዝኾነ ኤርትራዊ ቢንያም ግርማይ ትማሊ ኣብ ሆላንድ ኣብ ዝተኻየደ ውድድር ቀዳማይ ብምውጻእ መሊሱ ደሚቑ። ኣብዚ ክላሲክ ሩዘንዳል ተባሂሉ ኣብ ዝጽዋዕ ናይ ሓደ መዓልቲ ውድድር፣ ከምቲ ልሙድ ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ብዘርኣዮ ብሉጽ ብቕዓት ንስሙያት ተቐዳደምቲ ረቲዑ እዩ ነዚ ዓወት እዚ በቒዑ። ቢንያም ግርማይ ኣብ ናይ ሎሚ ዓመት ቱር ዲ ፍራንስ ሰለስተ ናይ መድረኽ ዓወት ብምምዝጋብን ተዓዋቲ ብነጥቢ ንዝመርሕ እትወሃብ ቀጠልያ ማልያ ብምዃንን ነዚ ድርብ ዓወት ዝበቕዐ ናይ ፈለማ ጸሊም ኣፍሪቃዊ ዝብል ክብሪ ከም ዝረኸበ ዝዝከር እዩ። ኣብ ውድድራት ኦሎምፒክ ፓሪስ ዝሳተፍ ዘሎ ቢንያም ብ27 ሓምለ ኣብ ዝተኻየደ ናይ ውልቂ ናይ ግዜ ውድድር መበል 29 ክወጽእ እንከሎ፣ ዝመጽእ ቀዳም 3 ነሓሰ ድማ 272 ኪሎ ሜተር ኣብ ዝሽፍን ናይ ጽርግያ ውድድር ክሳተፍ እዩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ሃንጋሪ ነቲ 2 ዓመታት ኣቑጺሩ ዘሎ ኲናት ዩክሬን ብሰላም ክዓርፍ ጻዕርታት ምክያዳ ኔቶን ኤውሮጳዊ ሕብረትን ክንጽልዋ ከም ዝኽእሉ ይግለጽ ኣሎ። ሃንጋሪ ተካይዶ ዘላ ዘመተ ምስ ፖሊሲታት ኔቶን ኤውሮጳዊ ሕብረትን ከም ዘይሳነ ዝሕብራ ፖላንድ እትርከበን ኣባላት ኔቶ ድሮ እታ ሃገር ካብቲ ኪዳን ክትወጽእ ጻውዒት የቕርባ ምህላወን ተቓሊሑ። እቲ ስጉምቲ ኣባላት ኔቶን ኤውሮጳዊ ሕብረትን ኲናት ዩክሬን ብሰላም ክዓርፍ ድሌት ይኹን ተበግሶ ከም ዘይብለን ከም ዘመልክት ተገሊጹ። ቀዳማይ ሚኒስተር ሃንጋሪ ቪክቶር ኦርባን ነቲ ኲናት ብዘተ ንምዕራፍ ኣብ ዝሓለፈ ቀረባ ግዜ ምስ መራሕቲ ሩስያ፣ ዩክሬን፣ ህዝባዊት ሪፓብሊክ ቻይናን ቱርክን ከም ዝዘተየ ይፍለጥ። ቀዳማይ ሚኒስተር ኦርባን ፖሊሲታት ሃገራት ምዕራብ ኣብ ጉዳይ ኲናት ዩክሬን ከም ዝፈሸለ ኣቐዲሙ ምሕባሩ እውን ዝዝከር እዩ። ሃንጋሪ ንዩክሬን ዝግበር ወታደራዊ ደገፍ ነቲ ኲናት የጋድዶ ከም ዘሎ ብምሕባር ብኣግኡ ክትቃወሞ ምጽንሓ ጸብጻባት የረድኡ። ቱርኪ ኣብ ወሽመጥ ቃዛ ኣንጻር እስራኤል ጣልቃ ክትኣቱ ከም እትኽእል ፕሬዚደንት ጣይብ ኤርዶጋን ኣሚቱ። ፕሬዚደንት ኤርዶጋን ብ28 ሓምለ ኣብ ዝሃቦ መግለጺ፣ እስራኤል ኣብ ወሽመጥ ቃዛ ተካይዶ ዘላ ወታደራዊ ስርሒት ንጸጥታ ዞባ ማእከላይ ምብራቕ ከይተረፈ ብኣሉታ ጸልይዎ ከም ዘሎ ብምጥቃስ፣ ቱርኪ ንምግትኡ ኢዳ ከተእቱ ዘይትኽእለሉ ምኽንያት ከም ዘየለ እዩ ተዛሪቡ። እስራኤል ፕሬዚደንት ኤርዶጋን ንዝሃቦ መግለጺ ብትሪ ከም ዝኾነነቶን ክልቲአን ሃገራት ኣብ ናይ ቃላት ውግእ ተሸሚመን ከም ዘለዋን ተቓሊሑ። እስራኤል ኣብ ወሽመጥ ቃዛ ንኣህጉራዊ ሕጊ ዝጥሕስ ወታደራዊ ስርሒት ተካይድ ከም ዘላ መንግስቲ ቱርኪ ብተደጋጋሚ ክወቅስ ጸኒሑ እዩ። ከም ኣካል ተቃውሞ፣ ቱርኪ ምስ እስራኤል ንዝጸንሓ ንግዳዊ ዝምድና ኣብ ፈለማ ዝሓለፈ ወርሒ ግንቦት ከም ዘወንዘፈቶ ዝዝከር እዩ። እስራኤል ንጻውዒት ማሕበረሰብ ዓለም ዕሽሽ ብምባል ተካይዶ ብዘላ ኣልማሚ ደብዳብ ናይ ዝተቐትሉ ፍልስጤማውያን ቁጽሪ ዛጊት 39,000 በጺሑ ከም ዘሎ ይፍለጥ። ህዝባዊት ሪፓብሊክ ቻይናን ኢጣልያን ኩሉ መዳያዊ ዝምድና ንምድንፋዕ ክሰርሓ ተሰማሚዐን። እዚ ስምምዕ ዝተበጽሐ ፕሬዚደንት ቻይና ሺ ጂንፒንግን ቀዳማይ ሚኒስተር ኢጣልያ ጆርጂያ ሜሎንን ትማሊ 29 ሓምለ ኣብ ቤጂንግ ኣብ ዘካየድዎ ርክብ እዩ። ቻይናን ኢጣልያን ኣብ ምድንፋዕ ንግዲ፣ ወፍሪ፣ ሰንዓ፣ ኢንዱስትሪን ሰብ ሰርሖ ብልሒ ኣእምሮን ኣብ ዝርከቡ ጽላታት ብሓባር ክሰርሓ ኣብቲ ርክብ ተረዳዲአን። ፕሬዚደንት ፒንግ ሃገሩ ናብ ኢጣልያ ተካይዶ መጠን ሰደድ ክተዛይዶ ምዃና ብምሕባር፣ ኢጣልያ ተመሳሳሊ ስጉምቲ ክትወስድ ኣብቲ ኣጋጣሚ ጸዊዑ። ክልቲአን ሃገራት ን3 ዓመታት ዝጸንሕ ውጥን ትግባረ ምምዕባል ስትራቴጂካዊ ዝምድናታት ሓንጺጸን ኣለዋ። ሩስያ ኣብ ዝመጽእ ወርሒ መስከረም ኣብ ሪፓብሊክ ደቡብ ኣፍሪቃ ኣብ ዝካየድ ኣብ ኣህጉር ኣፍሪቃ ብዓይነቱ ዝዓበየ ምዃኑ ዝግለጽ ምርኢት ምክልኻል ከም እትሳተፍ ኣፍሊጣ። ከም ኣካል እቲ መደብ፣ ወታደራዊ ልኡኽ ሩስያ ኣብ ዝሓለፈ ሳልስቲ ኣብ ደቡብ ኣፍሪቃ ምብጻሕ ከም ዘካየደን ብዛዕባ እቲ ምርኢት ከም እተዘራረበን ተገሊጹ። ሩስያ ኣብቲ ካብ 18 ክሳብ 22 መስከረም ዝካየድ ምርኢት ዝሳተፋ ደብደብቲ ነፈርቲ ኣብ ዝመጽእ ቀረባ ግዜ ናብ ደቡብ ኣፍሪቃ ክትልእኽ ምዃና እውን ሓቢራ ኣላ። ኣብቲ ምርኢት ካብ ዝተፈላለያ ሃገራት ዝመጻ ልዕሊ 300 ኩባንያታት ምክልኻል ክሳተፋን ብርክት ዝበለ ስምምዓት ክኽተምን ከም ዝኽእል ብኣግኡ ይእመት። ኩሉ መዳያዊ ዝምድና ኣባላት ብሪክስ ዝኾና ሩስያን ደቡብ ኣፍሪቃን እናማዕበለ ይመጽእ ከም ዘሎ ጸብጻባት የረድኡ። ብ29 ሓምለ ኣብ ደቡባዊ ሸነኽ ህንዲ ዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕልቕልቕን ምህማም መሬትን ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥሮኣዊ ሓደጋ ዛጊት 50 ሰባት ከም ዝሞቱ ዝሓበሩ ሰብ መዚ ስርሒት ምድሓን ህይወት ህንዲ፣ ብዙሓት ተደብዮም ክህልዉ ስለ ዝኽእሉ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ኣብቲ ከባቢ ህጹጽ ናይ እዋን ሓደጋ ድንጋጌ ዝኣወጀ መንግስቲ ህንዲ፣ ስርሒት ምድሓን ህይወት ክሕይል ኣዚዙ ኣሎ። ብሰንኪ እቲ ሓደጋ ኣብ ልዕሊ ኣባይትን ካልእ ትሕተ ቅርጽን ከቢድ ዕንወት ከም ዝወረደ እውን ሰብ መዚ ህንዲ ሓቢሮም። ህንዲ ብሓደጋታት ዕልቕልቕ ብተደጋጋሚ ካብ ዝጥቅዓ ሃገራት ምዃና ጸብጻባት የረድኡ። ምትፍናን ህዝባዊት ሪፓብሊክ ቻይናን ፊሊፒንስን ናብ ሓድሽ ምዕራፍ ከይዓርግ ከም ዘስግእ ተሰጊኡ። እዚ ዝተሓበረ፣ ፊሊፒንስ ናይ ማእከላይ ርሕቀት ሚሳይል ኣሜሪካ ኣብ ግዝኣታ ክትተክል መደብ ከም ዘለዋ ድሕሪ ምቅልሑ እዩ። ሚኒስትራት ጉዳያት ወጻኢ ቻይና ነቲ ውጥን ኣመልኪቱ ኣብ ዘውጽኦ መግለጺ፣ ተግባራዊ ምስ ዝኸውን ሃገሩ ኣድላይ ክትብሎ ስጉምቲ ከም እትወስድ ኣጠንቂቑ። እቲ መደብ ውድድር ሸመተን ምምዕባልን ኣጽዋር ብምዕራግ ንቅልውላው ባሕሪ ደቡብ ቻይና ዝኸፍአ ኣንፈት ዘትሕዝ ምዃኑ እዩ እቲ ሚኒስትሪ ኣተሓሳሲቡ። ህዝባዊት ሪፓብሊክ ቻይናን ፊሊፒንስን ብእጀታ ባሕሪ ደቡብ ቻይና ዝጸንሐን ምትፍናን ብፍላይ ኣብዚ ዓመት እዚ መሊሱ ከም ዝኸረረ ይፍለጥ። ህዝባዊት ሪፓብሊክ ቻይና እቲ ጉዳይ ብሰላማዊ መገዲ ክፍታሕ ከም ዝግባእ ብምጥቃስ ዝምልከተን ኣባል ሃገራት ክዘራረባሉ እያ ክትጽውዕ ጸኒሓ። ኣሜሪካ ኣብቲ ጉዳይ ኢዳ ተእቱ ብምህላዋ ነቲ ዘይምቅዳው ብሰላማዊ መገዲ ንምፍታሕ ዝግበር ጻዕሪ ብድሆ ይገጥሞ ከም ዘሎ ተዓዘብቲ ይጠቕሱ። ቻይና፣ ፊሊፒንስ፣ ማሌዥያ፣ ኢንዶኔዥያ፣ ቪየትናም፣ ታይላንድን ብሩነይን ኣብቲ ሞያዊ ኣካል እጀታ ከም ዘለወን ዝምጉታ ሃገራት እየን። ህዝባዊት ሪፓብሊክ ቻይናን ኣሜሪካን ፍልልያተን ንምጽባብ ዲፕሎማስያዊ ርክባት ከም ዘሐይላ ኣፍሊጠን። እዚ ዝተገልጸ ሚኒስትራት ጉዳያት ወጻኢ ክልቲአን ሃገራት ጎኒ ጎኒ እቲ ኣብ ላኦስ ክካየድ ዝቐነየ ዋዕላ ሚኒስትራት ኣባል ሃገራት ደቡባዊ ምብራቕ ኤስያ ኣብ ዘካየድዎ ርክብ እዩ። ፍልልያት ክልቲአን ሃገራት ንምጽባብ ዝካየድ ርክባት ውጽኢት ከምጽእ ምእንቲ ኣሜሪካ ገባቲ ፖሊሲታታ ክተወግድ ሚኒስትሪ ጉዳያት ወጻኢ ዋንግ ዪ ኣብቲ ርክብ ጸዊዑ። በይናዊ ዘይሕጋዊ እገዳታትን ምትእትታዋትን ጠንቂ ፍልልያትን ክልቲአን ሃገራት ኮይኑ ከም ዘሎ ብምጥቃስ ድማ ኣሜሪካ ምስ ደሴት ታይዋን ዘለዋ ርክባት ከተቋርጽ ኣዘኻኺሩ። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ብወገኑ ሃገሩ ኣብ መንጎ ክልቲአን ተፈጢሩ ዘሎ ፍልልያት ንምጽባብ ዲፕሎማስያዊ ርክባት ከም እተሐይል ኣረዲኡ። ክልቲኦም ላዕለዎት ሰብ መዚ ኣብ ጉዳይ ኲናት ዩክሬን፣ ምትፍናን ሓውሲ ደሴት ኮርያን ኲናት ወሽመጥ ቓዛን ከም ዝተዘራረቡ እውን ተገሊጹ ኣሎ። ዝርርብ ሚኒስትራት ዋንግ ዪን ኣንቶኒ ብሊንከንን ምትፍናን ክልቲአን ሃገራት ብሰንኪ ምትእትታው ኣሜሪካ ኣብ ጉዳይ ደሴት ታይዋን፣ ባሕሪ ደቡብ ቻይና ከምኡውን እገዳታትን ንግዳዊ ማሕንቖታትን ኸሪሩ ኣብ ዘለወሉ ብምክያዱ ኣድማዕነቱ ትሑት ከም ዝኾነ እዩ ዝእመት። ክቡራትን ክቡራንን ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣባላት 37 ዙርያ ሃገራዊ ኣገልግሎት ናይ 12 ክፍሊ ኣካዳሚያዊ ትምህርቶም ንምዝዛም ናብ ሳዋ ተበጊሶም። ፌስቲቫል ኤርትራውያን ነበርቲ ሕቡራት መንግስታት ኣሜሪካ ኣብ ዋሽንግተን ዲሲ ብልዑል ማዕረግ ተቓኒዑ። ቢንያም ግርማይ ኣብ ሆላንድ ኣብ ዝተኻየደ ናይ ሓደ መዓልቲ ውድድር ቀዳማይ ወጺኡ። ኔቶን ኤውሮጳዊ ሕብረትን ንሃንጋሪ ንምንጻል ይሰርሑ ከም ዘለዉ ተቓሊሑ። ቱርኪ ኣብ ኲናት ወሽመጥ ቓዛ ኣንጻር እስራኤል ጣልቃ ክትኣቱ ከም እትኽእል ኣሚታ። ቻይናን ኢጣልያን ኩሉ መዳያዊ ዝምድና ንምድንፋዕ ክሰርሓ ተሰማሚዐን። ዜና ተዛዚሙ ኣሎ። ምስ ተረፍ መደባት ኤሪ ቲቪ ንሓድገኩም። ብወገንና ብሩኽ መዓልቲ።